ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ሊብያ ብዛዕባ ስደተኛታት ዘሎ ሓድሽ ምዕባለ፣ ኣብ መንጎ ሓይልታት ትግራይ፣ ሰራዊት ፈደራልን ኣምሓራን ዝካየድ ዘሎ ኲናት ብዝምልከት ዘሎ ሓበሬታታት፣ መንግስቲ ትግራይ ብዛዕባ እዚ ሓድሽ መጥቃዕቲ ዝሃቦ መግለጺ፣ ሓላፊ ቆጠባዊ ጉዳያት ህግደፍ ኣብ ኢማራት ኣኼባ ምግባሩን ኣብ ፕላኔት ማርስ ኣሰር ህይወት ንምርካብ ዝግበር ዘሎ ጻዕሪ ብዝምልከት ዝወጸ ዜናን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሊብያ ኣባል ፕሬዝደንታዊ ቤት ምኽሪ እታ ሃገር ዝኾነ ሙሳ ኣልከዋኒ ብሽም መሪሕነት ሊብያን ህዝቢ ሊብያን በቲ ኣብ ዝሓለፈ ቀረባ መዓልታት ኣብ ልዕሊ ስደተኛታት ዝወረደ በደላት ብዕሊ ይቕሬታ ሓቲቱ። እዚ በዓል ስልጣን ነቶም ካብ መዳጎኒ ማእከል እንዳወጹ ብሓለውቲ ብዝተተኮሰ ጠያይትን ብዝነበረ ጽቕጥቅጥን ህይወቶም ዝሰኣኑ ስደተኛታት ዘጋጠሞም ኩነታት ይቕሬታ ድሕሪ ምሕታት፣ ነቶም ኣብዚ እዋን ኣብታ ሃገር ዘለዉ ስደተኛታት ኣጋይሽን ሓለፍቲ መንገድን ኢሉ ድሕሪ ምጥቃስ፣ ክድግፍዎምን ከኽብርዎምን ከም ዝኾኑ እዩ ኣፍሊጡ። ብጀካዚ፣ እዚ በዓል ስልጣን ሂብዎ ኣብ ዘሎ መግለጺ፣ ትካል ስደተኛታት ውድብ ሕቡራት ሃገራት ነቶም ሕጂ ኣብ ሊብያ ዘለዉ ስደተኛታት ናይ ስደተኛታት ወረቐት ክህቦም ከም ዝኾነ፣ ከምኡ ኸኣ ናብተን ከዕቑብኦም ዝኽእላ ሃገራት ክኸዱ ክሕግዞም ከም ዝኾነ ኣፍሊጥዎም ከም ዘሎ እውን ሓቢሩ። ብጀካዚ፣ እዚ ናይ ሊብያ በዓል ስልጣን ይቕሬታ ድሕሪ ምሕታቱ፣ ስቅያት ስደተኛታት ኣብ ሊብያ ከብቅዕ ኣለዎ፣ ስደተኛታት ዝኾኑ ስድራ ቤታት ካብ መዳጎኒ ማእከላት ክወጻ ኣለወን፣ እቶም ኣብ ስራሕ ተዋፊሮም ዝጸንሑ ስደተኛታት ከኣ ምስ ስራሕቶም ተሰማሚዖም ናብ ስርሖም ክምለሱ ኣለዎም ብምባል እዩ እቲ ዘሎ ኩነታት መዕለቢ ክግበረሉ ከም ዝኾነ ዝተዛረበ። ከም ዝዝከር፣ ኣብ ዝሓለፈ መዓልታት ካብቲ ተዳጒኖምሉ ዝነበሩ ማእከላት ክሃድሙ ዝፈተኑ ስደተኛታት ብዝተተኮሰሎም ጠያይት ብዝነበረ ጽቕጥቅጥን ሽዱሽተ ህይወቶም ክስእኑ እንከለዉ፣ ብዙሓት ከኣ ብኸቢድን ፈኲስን ቆሲሎም እዮም ነይሮም። እዚ ተኸቲሉ ከኣ ብዙሓት ማዕከናት ዜና ዓለም ነቲ ኩነታት ከቃልዓ እንከለዋ፣ ትካላት ውድብ ሕቡራት ሃገራትን ፍሉጣት ዓለምለኻውያን ዘይመንግስታውያን ትካላት ግብረሰናይን ድሕሪ ዝወሰድኦ ናይ ምኹናን ስጉምቲ፣ ሕጂ ሰብ መዚ ሊብያ ነቲ ዘሎ ሽግራት ክፍታሕ ቅሩባት ከም ዘለዉ ብምግላጽ ይቕሬታ ሓቲቶም ኣለዉ። ሓላፊ ቆጠባዊ ጉዳያት ህግደፍ ሓጎስ ገብረሂወት ኣብ ሕቡራት ኢማራት ዓረብ ንዝርከቡ ኤርትራውያን ሰሚናር ከም ዘካየደ ሚኒስትሪ ዜና ኤርትራ ሓቢሩ። እቲ ብዕለት 8 ናይዚ ወርሒ ከም ዝተኻየደ ተገሊጹ ዘሎ ኣኼባ፣ ሓጎስ ገብረሂወት ምስ ጸጥታ፣ ቆጠባ፣ ፖለቲካን ዲፕሎማስን ሓበሬታን ምትሕሓዝ ዘለዎ ሃገራውን ዞባውን ጉዳያት ኣተኲሩ ከም ዝተዛረበ ክግለጽ እንከሎ፣ እቶም ኣብ ወጻኢ ዝነብሩ ዜጋታት ኣበርክቶኦም ከዕዝዙ እዩ ጸዊዑ። ከም ዝዝከር፣ ኣብ ዝሓለፈ ቀረባ እዋን ኣብ ዝተፈላለየ ጉዳያት ኣተኲሮም ላዕለዎት ሓለፍቲ ህግደፍ ኣብ ኤርትራ ኣብ ዝተፈላለየ ከተማታት ሰሚናራት ኣካይዶም ነይሮም እዮም። ኣብ መንጎ ሓይልታት ትግራይን ሰራዊት ፈደራልን ኣምሓራን ኣብ ዝሓለፈ ቅንያት መሊሱ ዝተጀመረ ሓያል መጥቃዕቲ ዝግበረሉ ዘሎ ሓያል ኲናት ሕጂ እውን ጻዕጺዑ ይቕጽል ከም ዘሎ ተገሊጹ። እቲ ውግእ ይካየደሉ ኣብ ዘሎ ከባቢታት እትርከብ ከተማ ደሴ ቅድሚ ሕጂ ኣውጺኣቶ ዝነበረት ሰዓታት እቶ እቶ ዘለዎ ኣዋጅ ህጹጽ እዋን ሕጂ እውን መሊሳ ኣጽኒዓቶ ከም ዘላ ተገሊጹ። እቲ ሰዓታት እቶ እቶ ካብ ሰዓት 2 ድሕሪ ቀትሪ ተኣዊጁ ዘሎ ኮይኑ፣ ምምሕዳር እታ ከተማ ከኣ ካብዚ ሰዓት ንደሓር እንትርፎ ዝተፈቕደሉ ኣካል ከይንቀሳቐስ እዩ ኣጠንቂቑ ዝርከብ። እዚ ኣብ ደሴ ተኣዊጁ ዘሎ ሰዓታት እቶ እቶ ምስቲ ኣብቲ ከባቢ ዝካየድ ዘሎ ሓያል ኲናት ምትእስሳር ከም ዘለዎ ዝግለጽ ኮይኑ፣ ክሳብ ሕጂ ግና እቲ ውግእ ናብታ ከተማ ከም ዘይበጽሐ ዘሎ እዩ ዝግለጽ። ኣብዚ እዋን ተበጺሑ ብዘሎ ሓበሬታ፣ ኣብ ጋሸና ናይ ነፈርቲ ደብዳብ ከም ዝቐጸለ፣ ኣብ መርሳ ድማ ናይ ከቢድ ብረት መጥቃዕቲ ከም ዝተፈጸመ ዝተፈለጠ ኮይኑ፣ ኣብ ጋሸና ትማሊ ከቢድ ናይ ነፈርቲ ደብዳብ እዩ ነይሩ። እዚ ይኹን እምበር፣ ክሳብ ሕጂ ብወገን ሰራዊት ፈደራልን ሓይልታት ኣምሓራን ተጀሚሩ ዘሎ መጥቃዕቲ ዝኾነ ናይ ቦታ ምቅይያር ከም ዘየምጸ እዩ ዝግለጽ። ኣብዚ እዋን ኣብ ግንባራት ደቡብ ወሎ፣ ግንባር ውጫለ፣ ግንባር ቆቦ፣ ግንባር እብናትን ከበድቲ ውግኣት ይካየዱ ኣለዉ። እዚ ሕጂ ዝካየድ ዘሎ ሓያል ኲናት ካብ ዝጅምር ዳርጋ ራብዓይ መዓልቱ ገይሩ ዘሎ ኮይኑ፣ ብወገን መንግስቲ ፈደራል ብዛዕባኡ ዝተዋህበ ዝኾነ ትንታነ የለን። ብወገን ሓይልታት ትግራይ ኣባል ፈጻሚ ስራሕ ህወሓትን ወሃቢ ቃል መንግስቲ ትግራይን ጌታቸው ረዳ ኣብ ዝዘርግሖ ጽሑፍ፣ ናይ ኣብይ ኣሕመድ እቲ ናይ መወዳእታ መጥቃዕቲ ዝተባህለ ኣብዚ እዋን ኣብ ዝለዓለ ጥርዚ በጺሑ ኣሎ። ሓይልታትና ኣብ ወገልቴና፣ ገረገራ፣ ወርጌሳን ሃሮን ቦታኦም ኣጽኒዖም ሒዞም እዮም ዘለዉ። ብርሃኑ ጁላን ኣበባውን ክዕወትሉ ዝጥቀምሉ ዘለዉ ታክቲክ ናይ ቀዳማይ ኲናት ዓለም ዝመስል ብዝሒ ሰብ ምስላፍ ኮይኑ፣ እዚ ግና ኣይሰርሕን እዩ ብምባል ጌታቸው ረዳ ሓይልታቱ ዘለውዎ ከባቢ ኣጽኒዖም ሒዞም ከም ዘለዉ እዩ ሓቢሩ። ነዚ ኲናት ብዝምልከት ብወገን ክልላዊ መንግስቲ ትግራይ ወጺኡ ኣብ ዘሎ ዕላዊ መግለጺ፣ ውግእ ቀዳማይ ዕላምኦም ከም ዘይኮነ፣ ግን በዚ ሓድሽ መጥቃዕቲ ተገዲዶም ዝኣትውዎ ዘለዉ ከም ዝኾነ ድሕሪ ምግላጽ፣ ካብ ምጅማር እቲ ኲናት ክሳብ ሕጂ ዘሎ ኩነታት ድሕሪ ምዝርዛር፣ ማሕበረሰብ ዓለም ኣብዚ እዋን ኣብ ጎኒ ህዝቢ ትግራይ ብምዃን ነዚ ሓድሽ መጥቃዕቲ ክኹንን፣ ከምኡ ኸኣ ካብ ምኹናን ሓሊፉ ተግባራዊ ዝኾነ ስጉምቲ ኣብ ልዕሊ ሓይልታት ኢትዮጵያ፣ ኤርትራን ኣምሓራን ክወስድ ጸዊዑ ኣሎ። ኣብ ኢትዮጵያ መበል 11 ክልል ክትምስረት ኣብ ዝተኻየደ ረፍረንደም ብዓብላሊ ድምፂ ነቲ ሓሳብ ዝድግፍ ውሳነ ተረኺቡ ከም ዘሎ ተገሊጹ። ኣብ ትሕቲ ክልል ደቡብ ኢትዮጵያ ዝጸንሑ ህዝብታት ሓድሽ ደቡብ ምዕራብ ኢትዮጵያ ዝተባህለ ክልል ይመስረት ዶ ኣይመስረት ኣብ ዝብል ረፍረንደም ከድምፁ ድሕሪ ምጽናሕ፣ ሕጂ እቶም ህዝብታት ንዕኦም ዝውክል ሓድሽ ክልል ክምስረት እዮም ወሲኖም ዘለዉ። ኣብቲ ዝነበረ ረፍረንደም ከኣ ምዕራብ ኦሞ፣ ካፋ፣ ዳውሮ፣ ቤንች ሺሆኮ፣ ሽካን ዝበሃል ከባቢታት ዝነበሩ ዜጋታት ዝተሳተፉ ኮይኖም፣ ካብቶም ዘድመፁ 1,344,622 ዝበጽሑ ዜጋታት፣ እቶም 1,221,092 ዝበጽሑ ዜጋታት እወ ሓድሽ ክልል ንደሊ ኢሎም ብምድማጾም፣ ኢትዮጵያ መበል 11 ክልል ክህልዋ ከም ዝኾነ ተፈሊጡ ኣሎ። በዚ መሰረት ከኣ ኣብ ኢትዮጵያ ሓድሽ ደቡባዊ ምዕራብ ዝበሃል ክልል ክምስረት ከም ዝኾነ ተሓቢሩ ኣሎ። ኣብ ማርስ ኣሰር ህይወት ኣሎ እንተኾይኑ ነረጋግጸሉ ኩነታት ኣጣጢሕና ኣለና ክብሉ ነታ ፐርሴቬረንስ እትበሃል ንማርስ ዝተላእከት ተሽከርካሪት ሮቦት ዝከታተሉ ዘለዉ ተመራመርቲ ናሳ ገሊጾም። ንሳቶም ኣብ ቁኑዕ ቦታ ኢና ዘለና ክብሉ ኣብ ዝሃብዎ መግለጺ፣ ነታ ዝለኣኽዋ ሮቦት ናብቲ ኣሰር ህይወት ክርከቦ ይኽእል እዩ ዝበሃል ቦታ ኣዋፊሮም ምህላዎም ሓቢሮም። ኣብ ፕላኔት ማርስ ነዚ ዕላማ ተባሂሉ ኣብ ዝተጸንዑ ከባቢታት ብፍሉይ ኣሽሓት ስእልታት ክውሰድ ጸኒሑ ኣሎ። እዞም ስእልታት ዘለዎም ስነ ፍልጠታዊ ትሕዝቶ ኣብ ናይ ዝቕጽል ሰሙን መጽሔት ስነ ፍልጠት ክሕተም እዩ ክብል BBC ኣብ ዘውፅኦ ጸብጻብ እውን ሓቢሩ ኣሎ። ድሮ ተዋሂቡ ብዘሎ ትንታነታት፣ እዛ ተሽከርካሪት ሮቦት ኣብ ዝነቐጸ ጥንታዊ ቃላይ ዓሊባ ምህላዋን ኣብ ማርስ ኣሰር ህይወት እንተሎ ንምርግጋጽ እቲ ኣዝዩ ዝተመርጸ ቦታ ምዃኑ እቶም ተመራመርቲ ወሲኾም ሓቢሮም ኣለዉ። ፕላኔት ማርስ ቅድሚ 3.5 ቢልዮን ዓመታት ኣዝዩ ዝተፈልየ ኩነታት ከባቢ ከም ዝነበራ፣ ምናልባት እውን ውቅያኖሳት ከይተረፈ ነይርዋ ክኸውን ከም ዝኽእል እዩ ዝግመት። ሕቡራት መንግስታት ኣሜሪካ ኣብ ዝሓለፈ ወርሒ ነሓሰ ንኣፍጋኒስታን ገዲፋ ምስ ወጸት፣ ንፈለማ እዋን ምስ ጣሊባን ኣብ ከተማ ዶሓ ዝገበረቶ ዘተ ተዛዚሙ። እቲ ኣብ ቀጠር ዶሓ ዝተገብረ ዘተ ቀንዲ ትኹረቱ ኣኽረርቲ ሓይልታት ምግታእ፣ ዜጋታት ኣሜሪካ ምውጻእን ሰብኣዊ ረድኤት ምቕራብን ዝብሉ ይርከብዎም። ሰበ ስልጣን ኣሜሪካ እቲ ጉጅለ ብስርሑ ክምዘን እዩ እኳ እንተበሉ፣ እቲ ዝተገብረ ዘተ ግን ካብ ልቢ ዝመንጨወ ከም ዝነበረ ተዛሪቦም፣ ኣሜሪካ ምስቲ ጉጅለ ዘካየደቶ ዘተ ነቲ ጉጅለ ኣፍልጦ ከም ምሃብ ተገይሩ ክትርጎም የብሉን ኢላ ኣላ። ጣሊባን ሰንበት ምሸት ኣብ ዝሃቦ ሓበሬታ፣ ኣሜሪካ ንኣፍጋኒስታን ሰብኣዊ ረድኤት ክትቀርብ ተሰማሚዓ ኣላ ክብል እንከሎ፣ ተወከልቲ ኣሜሪካ ከም ዝበልዎ ንኣፍጋኒስታን ሰብኣዊ ረድኤት ክቕርብ እዮም፣ ንኻልኦት ትካላት ረድኤት ድማ ደገፍ ክገብሩ እዮም ክብል እውን መግለጺ ሂቡ ኣሎ። ኣሜሪካ ዛጊት ነዚ ጉዳይ ኣመልኪታ ዝሃበቶ መግለጺ ዘየለ ኮይኑ፣ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ዝኾነ ኔድ ፕራይስ፣ ክልቲኦም ወገናት ብዛዕባ ሰብኣዊ ረድኤት ምቕራብ ብዝምልከት ዘትዮም ካብ ምባል ሓሊፉ ዝርዝር ሓበሬታ ካብ ምሃብ ተቖጢቡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።